اليوم بحاد أملاخ بزخنة بسم أبن ولدن منفس قدسن آمن بسم እግዚአብሔር አቦን ወድን መንፈስ ቅዱስን ሓደ ኣምላኽ ኣብ እዋን ጾመ ፍልሰታ ዝስማዕን ዝብጻሕን ጸሎት ብትግርኛ መልክዓ ፍልሰታ ብትግርኛ ንፍልሰት ስጋኺ ሰላም ምስ ነፍስኺ ዘይመዋቲ ብተጋባእቲ ሓንቲ ማርያም ብክልተ ድንግል ጓሉ ንማቲ መርከብ ተርሴስ ብሰሎሞን ምስልቲ ብልሓተኛታት ዘቕረቡላ ወርቂ ዮፌር ውሪቲ ንፍልሰት ስጋኺ ሰላም ቦታ ተሓጓስን ምጽንናዕን ብኻት ኣብ ዘይብሉን ትካዜ ኣብ ዘይቀርቦን ማርያም ካብ ግዜ ቀደም ኣብ ልቢ ኣምላኽ እሙን ፍጹም ተሓጓስ ተሓጒሰ ብዝፈለስኩሉ እዋን ንገጽኪ ዝርኤሉስ ማእስኮን ይኸውን ንፍልሰት ስጋኺ ሰላም እግዚአብሔር ዝባረኻ ኣዕዘዞ ንኽብርኺ ካብ ፍልሰት ሄኖክ ወዲ ባረኽካ ማርያም ትኸብርን ትበርህን ካብ ብርሃኑን ዋካ ባኺ ይገብሩ ኣለዉ ኣብ ሰማይ ሰበኻ ኣኢላፍ ነገዳት መላእኽት ሱባኤ ፋሲካ ንፍልሰት ስጋኺ ሰላም ዘይጎድሎ ተሓጓሱ ፈጺሙ ዘይነጽፍ ባሕሪ ተውዳሱ ማርያም ንእግዚአብሔር ኣዳራሽ መቕደሱ ተዛተዩ ኣብ ሰማያት ባኺ ዝፈለሱ ማርያም ኣላ ኣብ ምድሪ ገና ታንሰሱ ንፍልሰት ስጋኺ ሰላም ተረካቢ ማህደር ፍሉይ ውዳሴ ካብ ፍልሰት ኤልያስ ዝለዓለ ዓርኪ ኦሎሄ ቀንሞስ ማርያም መዓዛዊት ርሄ ብርሃን ለቢሶም የንጸባርቁ ብዓይነታዊ ሱራሄ ማርያም ክብሪ ፍልሰትኪ ብስብከቶም ስባሄ ንፍልሰት ስጋኺ ሰላም ብሰብኣዊ ልቢ ዘይተመነየ ጸጋ ተኸድንኪ ካብ ኩሉ ዝዓበየ ስጋኺ ማርያም ተመሰለ ባህርየ ኣይሓፍርንዶ ፍርዲ ሞት ነዚ ነገርዚ ምስራየ ብብሩህ ደመና ክዲቢ ከለኺ ናብቲ ዝለዓለ ሰማየ ንፍልሰት ስጋኺ ሰላም ብፍጹም ክብሪ ዝተመስገነ ካብ ግርማ ፀሓይን ወርሕን ግርማ ክብርኽን ገነነ ብዘይካ ወድኽን ብዘይካኽን ኣይተረኽበን በኽሪ ተሓጓስ ዝኾነ ኣይተረኽቦን እውን ንሞት ነቒሉ ብጽንዕቲ ዘተኣማመነ ንሙታን ከዓ ካብ ሲኦል ዘድሓነ ንፍልሰት ስጋኺ ሰላም ንሓለቓ ካህናት ዝዓደሞ መስዋዕቲ መድኃኒት ክዕርክ ኣብ ቅድስተ ቅዱሳን ቀዊሞ መልአከ ሞት ጸዋቅ መልአከ በቀል ምስ ተቀይሞ ክንደይ ጊዜ ሳቐዮ ክንደይ ጊዜ ኣሕመሞ ንኽብሪ ፍልሰትኪ ማርያም ኣምላኽ ሓተሞ ንፍልሰት ስጋኺ ሰላም ካብ መትሕቲ ዓለም ሓላፊ ኣብ ኣደባባይ ችሩብ ትርከቢ ሓላዊኣ ሱራፊ ክብርቲ ማርያም ካብ ስነ ጽገያት ኣኽኪባ ተወፊ እነኹ ተሰጢመ ኣብ ውሽጢ ጸልማት ጸናፊ ብመርከብ ንግስነትኪ ንዒንዓይ ሃድፊ ንፍልሰት ስጋኺ ሰላም ካብ መትሕቲ ዓለም ሓላፊ ኣብ ኣደባባይ ችሩብ ትርከቢ ሓላዊኣ ሱራፊ ክብርቲ ማርያም ካብ ስነ ጽገያት ኣኪባ ተወፊ እነኹ ተሰጢመ ኣብ ውሽጢ ጸልማት ጸናፊ ብመርከብ ንግስነትኪ ንዒንዓይ ሃድፊ ንፍልሰት ስጋኺ ሰላም መዝገብ ሓዳስ ሓይሉ ክግመት ዘይከኣል መዛርዕ ሳሂሉ ዝኽርኺ ማርያም ንውሉድ ወለዶ ይሃሉ ምሕረት እተምጽእ ማርያም ንሓጣን ምድሪ ኩሉ ክብርቲ ማርያም ንክርስቶስ ኣባሉ ንፍልሰት ስጋኺ ሰላም እግዚአብሔር ዝተወሃሃዳ ብለጋስነቱ ተኻፈሎ ንኽበዳ ንፍልሰትኪ ማርያም ካብ ኢየሩሳሌም ምድረ ይሁዳ ዝኽረ ሲሂን ኣፈው እፍረት ጻዕዳ ነገስታት ተርሴት ደስያትን ዘቕርቡላ ጋዳ ንፍልሰት ስጋኺ ሰላም እግዚአብሔር ኣልዓሎ ኣብ ሎጾ ካብ ፍልሰት ኤልያስ ነቢ ሴሎ ናብ ምድሪ ጽድቂ ውሰድኒ ማርያም ብኽንፊ ኣውሎ ስለምንታይ ኣነ ብጽጋብን ብጥዕናን ዝዳሎ ሃዳን ሞት ኮናንን ኩሉ ኣብ ጐነይ እንከሎ ንፍልሰት ስጋኺ ሰላም ብመሳል ብርሃን ድሙቕ ኣደ ኹንዮም ንሑርያን ደቂቕ ማርያም ተሻየጥኒ ብሃብቲ ምሕረትኪ ኣዋርቕ ተሻያጢ ብመዓልቱ ከም ዝኸፍሎ ንዕዳኦም ጽዱቕ ሓሙሽተ ዓይነት ዓዋፍ ብኽልተ ደቓይቕ ንፍልሰትኪ ሰላም ወራሲት መንክራዊት ሃገር መሃዚኣን ገባሪኣን ልዑል እግዚአብሔር ነፃ ግበርኒ ማርያም ካብ ማእሰሪ ሞት መሪር ፍታውኪ እንተደኣ ጌርክዮ ንግሥቲ ሰማይ ምድርን ብንቡር ምድምሳስ ሓጢኣት ኣብ ኢድክዩ ካብ ወድኺ ዝረኸብክዮ ንዓይኒ ሓጠተኛ ፍጡር ንፍልሰትኪ ሰላም ንትንሣኤ ክርስቶስ ማንታ ብገዛ ርእሱ ሕያው ምስ ኣእተዋ ናብ ጥንታዊ ፍጥረታ ክደንኒ ብጸሎትኪ ማርያም ርግቢት ኤፍራታ በኣኽናፍኪ ሰውርኒ ብዝግበረሉ ሓተታ
ምድሪ ብትመልሰሉ ንዝገበረቶ ናይ ማሕፀን እጀታ ንእርገት ስጋኺ ሰላም ጀማሪት ምዃን ሓቀኛ ዓወቱ ዕርገት ቅዱሳን አበዋት ብመንነትኪ ዝተመልከቱ ማርያም ንሓለቓ ካህናት አሮን ሽልማቱ መግነዙ ኣብ አልባስኪ ስሉስ ይኹን ካብ ላዕሉ ካብ ታሕቱ ፍረ ከናፍርኪ አፍን እዩ ውዳሴኺ ብውሽጣዊ ተውህቦቱ ንእርገት ስጋኺ ሰላም ጀማሪት ምዃን ሓቀኛ ዓወቱ ዕርገት ቅዱሳን አቦታት ብመንነትኪ ዝተመልከቱ ማርያም ንሓለቓ ካህናት አሮን ሽልማት መዝነቱ ኣብ አልባስኪ ስኡል ይኹን ካብ ላዕሊ ክሳብ ታሕቱ ፍረ ከናፍርን አፍን እዩ ውዳሴኺ ብውሽጣዊ ተውህቦቱ ምስጋና ንዓኺ ኦ ድንግል ማርያም ንአብ መርዓቱ ምስጋና ንዓኺ ኦ ድንግል ማርያም ንወልድ ወላዲቱ ምስጋና ንዓኺ ኦ ድንግል ማርያም ንመንፈስ ቅዱስ ታቦቱ ወርቅን ብሩርን ሓላፊኡ ብፍጥረቱ ካብ ኩሉ ኸዓ ኣነ ንዓኺ ድንግል ማርያመይ እፈቱ ቀልዩ ብሓደ ኣምላኽ ብዝኾነ ብስም ኣብን ወልድን መንፈስ ቅዱስን ኣኣምን